በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብን ወልድን መንፈስ ቅዱስን በሐደ አምላክ ተአምኑ። በታብቅልተ ወገን ድንግል ማኅደር መንፈስ ቅዱስ ዝኾነት ቅድስተ ቅዱሳን ንጽሕተ ንጹሓን ድንግል ማርያም ኣዴና ኣማላድነት ናይ ክሎም ቅዱሳን ነቢያትን ሃዋርያትን ጻድቃንን ሰማይታትን ጸሎትን በረኸትን ተኣምኑ። ካብ ማይን ካብ መንፈስ ቅዱስን በርብዓን ብሰማንያን ዝተወለድኩም ስድራ ቤት ናይ ክርስቶስ እግዚኣብሔር ዘፍቅረኩም ንእግዚኣብሔር ተፍቅርዎ ብስም እግዚኣብሔር ኣምላኽና ከመይ ጸኒሕኩም ኣሜን። ሉለ ባህሪ ዝኾነ ቅዱስ እግዚኣብሔር ኣምላኽና ነዚ ሰዓት እዝን ነዚ ዕለት እዝን ባሪኹን ቀዲሱን ስለ ዝሃበና ፈጣሪና ኣምላከ ቅዱሳን መድኃኒ ኣለም ክብርን ምስጋናን ንዕኡ ይብፅሓዮ። በዚ ሰዓት እዚ ብሕማም ምክንያት ተደኒሶም ኣብ ቤቶምን ኣብ ሆስፒታላትን ኣብ ማያ ጸሎትን ተዓቂቦም ዘለዉ ፈዋሴ ድውያን መድኃኒ ኣለም ኢየሱስ ክርስቶስ ኣምላኽና ፈውሰ ምሕረት ትንሳኤ ስጋ የውርደሎም። በዚ ሰዓት እዚ ብመቑሕ ጸልማት ተኣሲሮም ኣብ ቤት ማእሰርትን ዘለዉ ድማ እግዚኣብሔር ኣምላኽና ምውፃእ ሓራ ይፍጠረሎም። ኣብ ሓዘን ኣብ ሽግር ኣብ መከራን ዘለዉ እግዚኣብሔር ኣምላኽና ነቶም ኣብ ሓዘን ዘለዉ ደበሳ እዮም ክድብሰልና፣ ነቶም ኣብ ፀበባን ሽግርን ዘለዉ ድማ እግዚኣብሔር ራህውኡ ክህበና፣ ነቶም ትማለ ምሳና ዝነበሩ ሎሚ ግና ብኣካለ ስጋ ካባና ዝተፈለዩ ኣቦታትና ኣዴታትና ኣሕዋትና ሓትና ድማ እግዚኣብሔር ኣምላኽና ናይ ዘለኣለም ዕረፍቲ ገነት መንግስቲ ሰማያት ከዋርሰልና፣ ንዓይን ንዓኻትኩም ድማ ዘስተውዕ ልብን ዘስተውል ኣይምሮን ክበና ናይ እግዚኣብሔር ኣምላኽና ቅዱስ ፍቓዱ ይኹነልና። እግዚኣብሔር ኣምላኽና ከም ናቱ ቅዱስ ፍቓድ ሎሚ ኣነ ንስኻትኩምን እንምሃሮ ብምክንያት ሊቀ መላእክት ቅዱስ ሚካኤል 12 ሕዳር ናይ ቅዱስ ሚካኤል ክንምሃር ኢና። እግዚኣብሔር ኣምላኽና ምስጢሩን ጥበቡን ይግለፀልና። መበገሳ ኣርእስቲ ትምህርትና ኦሪት ዘጸአት ምዕራፍ 14 ቁጥሪ 14 ወእግዚኣብሔር ይጸብእ ለክሙ ወኣንቱምሰ ኣርምሙ፣ እግዚኣብሔር ክዋጋኣልኩም እዩ እሞ ንስኻትኩም ግና ህድእ በሉ ዝብል እዩ። እግዚኣብሔር ክዋጋኣልኩም እዩ እሞ ንስኻትኩም ግና ህድእ በሉ እዩ። ቅዱሳን ኣቦታትና በዓል ኣቦና ኣብርሃም እግዚኣብሔር ኣምላኽና እንሆ ዘርእኻ ከም ከዋክብቲ ሰማይ ከም ዝሓልካያ ከም ሕፃ ባሕሪ ከም ዝሓልካያ ዝበለሉ እግዚኣብሔር ነቦና ኣብርሃም እንሆ ግና ዘርእኻ ናብ ምድሪ ግብፂ ክስደድ እዮም ኢሉ እግዚኣብሔር ነቦና ኣብርሃም ቃል ገሊፅሉ ነይሩ። ስለዚ እስራኤላውያን ድማ እንሆ 215 ዓመት ናይ ሕልና 215 ዓመት ከዓ ብስጋ እስራኤላውያን ናብ ምድሪ ስደት ተሰዲዶም ኢሉ በዚ ስደት እዚ ተሰዲዶም ኢሉ ኣብ ዝነበረሉ ግዜ እንሆ እስራኤላውያን በቲ መከራ ኣዝዩ ናይ ፈርዖን ጨካን ዝኾነ ንጉስ እንሆ ንእስራኤላውያን ይጭክኖም፣ ንእስራኤላውያን ይገዝኦም፣ ንእስራኤላውያን የጨንቆም፣ እስራኤላውያን ይርብሾም ኣብ ዝነበረሉ ግዜ እቲ ናይ እግዚኣብሔር ሰብ ዝኾነ ሊቀ ነቢያት ሙሴ ግና እግዚኣብሔር ኣምላኽና ነቲ ዘይረአ ስለ ዝረኣዮ እስራኤላውያን ብቅድሚቶም ባሕሪ ብድሕሪቶም ድማ ፈርዖን ምስ ሰራዊቱ ጨኒቕዎም ኣብ ዝነበረሉ ግዜ ነዚ ቓል እዚ ገሊጽሎም። እስራኤላውያን ኣዝዮም ተጨኒቖም ተረቢሾም ናብ ሙሴ መጺኦም፣ ሙሴ ኣብ ግብፂ መቓብር የለን ድብ ግብፂ እንተንመውት መሓሸና ነይሩ፣ ብቅድሜና ባሕሪ ብድሕሬና ድማ ፈርዖን ምስ ሰራዊቱ ይመፀና ኣሎ፣ ስለዚ እንታይ ና ክንገብር ኢሎም ተጨኒቖም መሬት ከም ኣፍ ዕንቂ ጸቢባቶም ኣብ ዝነበረትሉ ግዜ እንሆ እቲ ናይ እግዚኣብሔር ሰብ ዝኾነ ሙሴ ግና ንነብሱ ሃዲኡ ነቲ ዘይረአ ስለ ዝረኣየ ኪኖት ባሕሪ ዝነሎ ሰላም፣ ኪኖት ባሕሪ ዘሎ ቕሳነት፣ ኪኖት ባሕሪ ዘሎ ማዓርን ፀባን ተውሕዝ ናይ ከነኣን ሂወት ስለ ዝጠመተ ነዚ ቓል እዚ ገሊጽሎም። ወእግዚኣብሔር ይጸብእ ለክሙ ወኣንቱምሰ ኣርምሙ፣ እግዚኣብሔር ክዋጋኣልኩም እዩ፣ ስለዚ ንስኻትኩም ግና ህድእ በሎ ብምባል ነቲ ተሸጊሩ ዘሎ ነቲ ተናዊፆም ዘሎ እምሮኦም ክህድእ ነዚ ቓል እዚ ሂብዎም። እግዚኣብሔር ኣምላኽና ክብርን ምስጋናን ንዕኡ ይኹኖ ኢሉ ኣቐዲሙ እግዚኣብሔር ኣምላኽና እስራኤላውያን ኣብ ጭንቅብ ዝነበረሉ ግዜ ኣዝዩ ናይ ፈርዖን መከራ ጸኒዕዎም ስለ ዝነበረ ራሄል እትበሃል ኣብ ኤርምያስ ተገሊጹ ከም ዘሎ ኤርምያስ ምዕራፍ 31 ፍቕዲ 15 ነዚ ቓል እዚ ክገልጸና እንከሎ እንሆ ራሄል ጭቃ እናለወሰት ከላ ስምዖን ዝተባሃለ በዓል ቤታ ናቱ ታራ ስለ ዝነበረ ንሱ እውን ሞይቱ ስለ ዝነበረ ጭቃ እናለወሰት እንከላ ሕማም ሕርሲ ተታሕዘት ኢሉ። ስለዚ ሕማም ሕርሲ ተታሒዘብ ዝበለትሉ ናይ ፈርዖን ሰራዊት ዝኾነ ግና እንታይ ኢሉ ንጭቃ ደም የትርሮ እምበር ስለ ዝኣውለ ድዮ እሞ ብኣጋር ክጌር ክርገጽዮም ከም ዝበላ ንሳ ግና እንሆ ብንብዓት ናብ እግዚኣብሔር ይሃለውኮኑ በሰማይ ኣምላከ እስራኤል ኣሎናይ ናበለት ናብ ሰማያት ንብዓታ ከም ዝነፀገት ታሪክ ይገልፀልና። ናብ ንብዓት ኣብ ሰማያት ኣብ ዝነፀገትሉ ግዜ ግና ሰማይኩ ጋኣረሙ ለህዝብየ ወወረድኩ ከም ኣድህኖሙ፣ ናይ ህዝበይ እህታ፣ ናይ ህዝበይ መከራ፣ ናይ ህዝበይ ጭንቂ ይርእየ እሞ ስለዚ ንዓ ብምባል ንሊቀ ነቢያት ሙሴ እግዚኣብሔር ተንስእዎ ናብ ንጉስ ከይድካ ክዛረበ ኸነ እስራኤላውያን ድማ ካብቲ ዘለዎም ባርነት ካብቲ ዘለዎም ግዛኣት ናይ ስጋ ናፃ ከተውፆም ኢኻ ብምባል ክልእኮም ከሎ ኣብ ኦሪት ዘጸአት ምዕራፍ 23 ፍቕድ 20 ግና ንሊቀ መላእክት ቅዱስ ሚካኤል እንሆ
نابتي تدليو من قد زمر حكاك أكرمي خاكوين زمر رح ملأخيك أكرمي خا يلأخان لخو بمبال إنهون ليك أملايت قدس ميكايل كمزن أخو ينقرن نامالتي إسرائيل وين أب أزيج إنك زنبرو لقزي أب أزيو مكرا زنبرو لقزي يمالتي قدس ميكايل دما بزير أمرح حكوينون إسرائيل وين يمرحوم نيرو ميكايل مالت منو كم إجزي أبيهر كم إجزي أبيهر من إيو زبل على استرقمي زلو مالتي ميكايل ليك أملايت كوينو ناي هايلات كمون كابتم نايسات نايل زنبرو أغاس استفلايو ناتاتمون أب نايل ليك أملايت قدس ميكايل تدريبوم ناي هايلاتن كمون ناي أغاستن نجد ليك أملايت كوينو تشيمو إيو ليك أملايت بزو حسماتي زلو ملأك مكرو تبايليس وعن إجزي أبيهر زم مخرو زي بلو እግዚአብሔር ሁሉ ዝገልቁ አንተኾነ ግና እት ሁሉ እግዚአብሔር ዝገብሮ ነገራት ሊልቀ መላእክት ቅዱስ ሚካኤል ልዕል ሁሉ ንሱ ስለዝኾነ እነሆ ሊልቀ መላእክት ቅዱስ ሚካኤል በመንገድ ቅዱስ ሚካኤል ጌሩን ህዝብ ስለዝገልጽ መልአከ መክሩ ተባይል ይጽዋ ከመውን ቅዱስ ሚካኤል መልአከ ምህረት ተባይል ይጽዋ ናይ ምህረት አምላክ ናይ በረከት አምላክ ተባይሉ ይጽዋ ከመውን ቅዱስ ሚካኤል መልአከ ኃይል ተባይል ይጽዋ بت اغزابير زهابو حيلون دق سبات زدحن دق سبات امرتن تامرات بنا اغزابير حيل زغل سلازغونه ملائكه حيل تباهيلو يصوع كمون اب اوريت ندرينا يوم بملؤم نقدسان زرد زنبره نقدسان ققدميوم مرحي ددحريوم كاتختال زغونه ليق ملائكه قدوس ميكائيل سلازغونه مغابيه بولي تباهيلون ليق ملائكه قدوس ميكائيل قدس بيتا كريستيان بزي اسمات زي تصوعو مالتي سلازي اثر تغلت حدار النبعلو زلنا بعال لك أملايك قدس ميكايل بزرق إن إسرائيلاوين إننا مرحي بمرحيت لك أنبيات موسيا ناتا مرحو دما إسرائيلاوين كاب مدر قبسي نابكن آن زاعتولو كاب تزنبرس أباس تشاقيروم زنبرلو راهوازر خوالو بز زخرزي النبعلو بعالي مالتي قدس بيتا كريتيانا نيلك أملايك قدس ميكايل ميكايل أملايك منو كما كالقل كما خازبلا العل كما خازبلا ابقد مغزيابير زفان كوينو محرز لمن منيو نابلت استمر لنا باسرتو واربايتو تنولناك بتي 104 ناي محرت كيدان استوهبكا نغزيابير ليتن معالتن تلمنو بوغيركا محرنا نابلت قدس بيتا كريستيان نيلق ملائك قدس ميكائيل تصوعو مالتي 104 بتي 104 ناي محرز توهبكا نايلق ملائك قدس ميكائيل أو أورح عمت انترينا يو عسر تغلطة يو مبال عسر تسلستة عسر تسلستة حدار كوم اوين عسر تتشعات تحساس بازي اوم عسر تربعة ناي محرات أبكد مكزي أبير بتراي سريت دك سبات حتيات محرات كساب زرقبو أبكد مكزي أبير تدفيو محرات يركب يسجد ببرتيو اسكي مس سريت لهات آن بمبال دس بيتا كريستيان بازنا حدار عسر تغلطة نيلك أملايك قدس ميكائيل تصوعو مالتي سلازي نحنا نيلك أملايك قدس ميكائيل بتستقبر اللو كبري بتستلوو سقا نايا قدسان زرد نعنا ونسألوت أبكد مكزي أبير حاتياتنا زرد مسسلو أبسانا أبكد مكزي أبير محرت نيلك سباتنا من السحا نقنبس حاتياتنا متان نقد مسس وترو أبكد مكزي أبير كوينو سريت نمركاب زلم من لنا ليك أملايت قدس ميكائيل يو مالتي قدس بيتا كريستيانا نزق على زي تقل تسألو مالتي كمون أبتربي زكارياس معرف حد فقد عسر تغلطة قدس ميكائيل مهر رومو قزيو وتسهلوم وقزيو محرات كاهب بوم نابلة زيان مهر رومو قزيو وتسهلوم زبلاق قالات بب حد انتقل تيرنين عسر تربعة بأسرته وارباعته تنبلنا كالنابلة قدس بيتا كريستيانا بتسقو عدما بزي مالتي أبد ارمياس تنبيت معرف سلاسان حدن فقد عسر تحموشه كساف فقد عسر شدوشه تقليس وكم زلو قال تسم ابراما ساقاق وقار رهيل انزت بيشي بانت ولدا وابي يتناززو بنقيفة لاهيلو از قال زيب بتقرنيا كترقو منكلو زي ابهير دمما كم زيب لالو ابراما دمسي بخيات مواي وايتان مرير بخيات انت سمعه رهيل دك اب سلدك ابخيت تودي امامو سلدك ادما مدباس ابيتيلو زي ابهير قنا نتتبخيون نتتنبعون زنبرت تسفا اغزابيهر هيبوا مغنياتو حزن ازي بمن تايتنا اصيرون تايلنا تنبيت نتي ناي كريستوس سدت كواز گلص انتخونه راهيل تبهال گنا لك اب قدم اغزابيهر كوينا ببخاتن بنبعاتن ناب سمايات نبعاتا زنصقت راهيل تبهالون اب تي ناي زمن اوريت گزي اب ناي اسرائيلاوين اب گبصي اب زنبرلو گزي نزه نبعاتن نزه حزن ازين اتنگر سلازخونت ازي تنبيت ازي نغلتي وزغلص مستير مخانيك دس بيتا كريستيانا اتمهرنا مالتي سلازي
እግዚአብሔር ብሊቀ ነቢያት ሙሴ ጌሩን እስራኤላውያን ካብተ ዘነበሩ መከራን ሽግርን ከውፀን ከሎ እግዚአብሔር ካብ ሰማያት መና እናውረደ ካብ ከውሒ ማይ እናፈልፈለ እግዚአብሔር ንእስራኤላውያን ይምግቦም ከም ዝነበረ እስራኤላውያን ግና ነቲ ዝገብረሎም ዝነበረ እግዚአብሔር የስተንትንዎ ይመሃርሉ ይነብሩሉ ኣይነበሩ እንታይ ዳን እግዚአብሔር ይቃሙ ኣብ ግብፂ መሓሸና እናበሉ ኣብ ግብፅን ምንባር ሽጉርቲ ግብፂ መሓሸና ብፍርኦን ምግዛእ መሓሸና እናበሉ ዓብ ዝኾነ ከቢድ ዝኾነ ናይ እግዚኣብሔር ተቃውሞ ገይሮም ንኣርባዓ ዓመት ከዓ ኣብ ምድሪ በዳ ኮለል ከም ዝበሉ ታሪክ መፅሓፍ ቅዱስ ይገልፀልና ማለት እዩ። እዚ ምሳሌ ኢሉ እስራኤላውያን ኣብቲ ቅድሚ ኮይኖም ብቅድሚኦም ባሕሪ ብድሕሪኦም ድማ ፈርኦም ሰራዊቱ ክህሉ እንከሎ እግዚኣብሔር ነቲ ባሕርቲ ሊቀ ነቢያት ሙሴ ብበትርካ ጌርካሃሮሞ ኢሉ እስራኤላውያን ካብ በቲ ባሕሪ ገይሮም በቲ ንቆፅ ባሕሪ ገይሮም ክሓልፉ እንከለዉ ፈርኦንን ሰራዊትን ድማ ናብቲ ባሕሪ ምስኣተው ግና እግዚኣብሔር በቲ በትሪ ጌርካ እውን ዳግም ምለሶ ኢልዎ ነቲ ባሕሪ ገይሩ ፈርኦንን ሰራዊቱን ኣብ ባሕሪ ኤርትራ ሰጠሙ ኢሉ እግዚኣብሔር ካብ ጥፋኣት ይሰውረና። እግዚኣብሔር ኣቐዲሙ ንፈርኦን ብዙሕ ትእምርትን ተኣምራትን ገይሩሉ ነይሩ እዩ። እንተኾነ ግና ፈርኦን ናብ እግዚኣብሔር ክምለስ ኣይደለየን ናብ እግዚኣብሔር ክምለስ ኣይከኣለን መን እግዚኣብሔር እናበለ ይቃወም ነይሩ ማለት እዩ። እግዚኣብሔር 10 ተኣምራት መበል 11 ተኣምራት ከዓ እንሆ ባሕሪ ኤርትራ ከም ዝገበረሉ ቅድስቲ ቤተ ክርስትያንና ትምህረና ማለት እዩ። እዚ ምስቲ ናይ ክርስቶስ ኣምላኽና ስደት ምሳሌ ዝኾነ እዩ። ምክንያቱ ሊቀ ነቢያት ሙሴ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምሳሌ እዩ። እስራኤላውያን ዘስጋ ናይ እስራኤላውያን ዘነፍስናትና ምሳሌ እዮም። እንሆ ባሕሪ ኤርትራ ናይ ጥምቀት ምሳሌ እዩ። እቲ ካብ ሰማያት መና ዝወርዶም ዝነበረ ድማ ናይ ስጉኡን ደሙን ምሳሌ እዩ። ምክንያቱ ክርስቶስ ኣምላኽና እንሆ ቦታትኩም ኣብ ምድረ በዳ መና በልዑ እንተኾነ ግን ሞቱ፣ ካብ ሰማያት ዝወረድኩ ሕብስተ ህይወት ግና ኣነየ እናበለ ጎይታ ኣብ ዮሃንስ ምዕራፍ 6 ኣቐሚጥልና ከም ዘሎ ማለት እዩ። ስለዚ ግብፂ ድማ ናይ ሲኦል ናይ ሓጢኣት ምሳሌ እያ። ከነኣን ድማ ናይ ገነት ናይ መንግስተ ሰማያት ምሳሌ እያ። በትሪ ናይ ሙሴ ድማ ናይ መስቀል ምሳሌ እያ ማለት እዩ። ስለዚ ቅድስት ቤተክርስትያንና በዚ ከምቲ እስራኤላውያን ድሕሪ 40 መዓልቲ ድሕሪ 40 ዓመት ናብ ምድሪ ከነኣን ከም ዝኣተዉ ሓደ ሰብ ድማ ብ40 ብ80 ተጠሚቑ ኣብ ምድሪ ፀኒሑ ብግብሪ ፅድቂ ተማላለሱ ድማ ገነት መንግስተ ሰማያት ከም ዝወርስ ናቱ ምሳሌ እዩ ማለት። ስለዚ ንሕና ካብዚ እንታይ ኢና ንማር? እግዚኣብሔር ክዋጋኣልኩም እዩ እሞ ህድእ በሉ፣ ኩሉ ብእግዚኣብሔር ከም ዝኸውን ክንኣምን ኣለና። ፈርኦም ብሓይሉ ብግዛኣቱ ብስልጣኑ በቲ ዘለዎ ሰራዊት ይምካሕ ነይሩ። እግዚኣብሔር መን እናበለ ይምካሕ ነይሩ። እንተኾነ ግና ኩሉ ኣብዚ ምድሪ እዚ ዝፍፀም ብዘይ ናይ እግዚኣብሔር ፍቓድ የለን። ንእግዚኣብሔር እንተሒዝካ ኩሉ ነገር እስራኤላውያን እዚ ኩሉ ዓወት ክረኽቡ ዝኽኣሉ ነቲ እግዚኣብሔር ዝገብሮም ዝነበረ እኳ እንተዘየ ዝተንተንዎ እዚ ኩሉ ዝገብረሎም ዝነበረ ግና እግዚኣብሔር ምዃን እዩ። ምክንያቱ እቲ ኩሉ ሽግር ፀይብዎም ዝነበረ ራህዋ ዝገበረሎም እግዚኣብሔር ስለዝኾነ እዩ። ስለዚ እስራኤላውያን ነዚ መዓልቲ እዚ ንሕና ውን እነኽብሮ እንታይ እዩ? እስራኤላውያን ካብቲ ዝነበሮም ባርነት ናብ ናፅነት ዝወፅሉ መዓልቲ መዘከርታ እግዚኣብሔር ዝገበረሎም ብሊቀ ነቢያት ሙሴ ገይሩ ብቅዱስ ሚካኤል ገይሩ መሪሑ ዘውፆም መዓልቲ ክገብሩ ከም ዘለዎም ኣብ ኦሪት ዘጸአት ምዕራፍ 13 ፍቕዲ 3 እንታይ ኢልዎም? ሙሴ ድማ ንህዝቡ በለ እግዚኣብሔር ብሓያል ኢድ ካብቲ ኣውፂኩም እዩ እሞ ነታ ካብ ግብፂ ካብ ባርነት ዘውፃኩም መዓልቲ እዚኣ ዘክርዋ ብኩሉ ከዓ እንሆ በዚ ኩሉ ነገራት ከዓ ንእግዚኣብሔር ኣመስግንዎ እናበለ እግዚኣብሔር ኣምላኽና ነቲ ናይ ናፅነት ናይ ባርነት ዝነበረ ናይ ናፅነት ለዊጡሎ ነቲ ፀልማ ዝነበረ ናብ ብርሃን ነቲ ናይ ብዙሕ ሽግርን መከራን ዝነበሩ ከዓ እግዚኣብሔር ናብ ራህዋ ከም ዝቐየረሎም ማለት እዩ። እግዚኣብሔር ተዋጋ እዩ። ምክንያቱ ኣብ ኦሪት ዘጸአት ምዕራፍ 15 ፍቕዲ 3 እንታይ ኢሉ? እግዚኣብሔር ተዋጋ እዩ ስሙ ድማ እግዚኣብሔር እዩ። ስለዚ ህድእ በሉ፣ እግዚኣብሔር ባዕሉ ክዋጋኣልኩም እዩ። እግዚኣብሔር ባዕሉ ንኩሉ ሽግር መከራን ከርሕቀልኩም ኢሉ እግዚኣብሔር ሊቀ ነቢያት ሙሴ ንሱ ሃዲኡ ንህዝቡ ዝህደኦም እስራኤላውያን ግና ንእግዚኣብሔር ይኣምንዎ ኣይነበሮን። ምክንያቱ ኣብ ሓጢኣት መመሊሶም እዮም ዝመላለሱ ነይሮም ማለት እዩ። ስለዚ በዚ ምክንያት እዚ ንሕና እውን ነዚ ህይወት እዚ ክንርድኦ ይግባአና። እቲ ካልእ ካብዚ ንምሃሮ እንታይ እዩ? ፈርኦን ሰራዊቱን እቲ ዝምካሕ ዝነበረ ኣብ ባሕሪ ኤርትራ ሰጢሙ ማለት እዩ። ንእግዚኣብሔር ዝቃወም ብመንገዲ እግዚኣብሔር ዘይመላለስ መወዳእትኡ ዕጩው ሞት እዩ። እግዚኣብሔር ትቃወም እንተኾንካ ኣንፃር እግዚኣብሔር እውን ንንስሓ ግዜ እዩ። ፈርኦን እውን ካብ ንስሓ ክንስሓ ዘይደልየሉ ዝነበረ እግዚኣብሔር ግና ብብዙሕ መንገዲ ገይሩ ፈርኦን ክንስሓ እግዚኣብሔር ፀዊዕዎ እንተኾነ ግና ፈርኦን ክምለስ ኣይከኣለን ማለት እዩ። ስለዚ ንሱን ሰራዊትን ድማ ኣብ ባሕሪ ኤርትራ ከም ዝጠፍኡ ይነግረና። ቀፂሉ ተካብዚ ንምሃሮ ድማ ናይ ጣዖት ናይ ግብፂቶም ዒንቲ ከለዎም ዘይርዩ ኣይዛን ከለዎም ዘይሰምዑ ኣጋር ከለዎም ዘይከዱ ኣዳም ከለዎምን ድላዮም ነገራት ክገብሩ ዘይክእሉ ጣዖት ብምልኦም ዝፈሸሉሉ እዩ ማለት እዩ። ምክንያቱ ኣብቲ ግዜ እቲ ግብፃውያን ብጣዖት ዘምልኽሉ ዝነበረሉ ግዜ እዩ ማለት እዩ። እግዚኣብሔር እውን ንእስራኤላውያን ካብ ግብፂ ምስ ወፁ ብጀካይ ካልኦት ኣማልኽቲ ኣይትግበሩ ብምባል ነቲ ኣብ ግብፃውያን ዘምልኽዎ ዝነበሩ ጣዖት ኣይተምልኹ ዋላ እውን ንሶም ብመንገዲ
ከነቢያት ሙሴ ራብ እንባሲና ደይብሉ ዘነበረ ጣዖት ጌሮም ነረም እዚ ካብ ምንታይ ዘራእይ ወይ እንተይልና ካብ ግብፃውያን ዘራእይ ወይ። ስለዚ እግዚኣብሔር ካብ ምድሪ ግብፅም ሰውፆም እንሆ ኣነ ኣምላኩም እየ እሞ ስለዚ ጣዖት ኣይትግበሩ ብምባል ካልእ ኣምላኽ ክገብሩ ከምዘይብሎም እግዚኣብሔር ከምዝምሃሮም ማለት እዩ። እቲ ቀፂልና ንሪኦ ድማ ናይ ሓጎስ መዓልቲ ከም ዝኾነሎም እስራኤላውያን ብሓበ ሓጎስ ምርያም ሓፍቲ ሙሴ ንሴ ብሆለ እግዚኣብሔር ስቡሃ ዘተሰብሃ እናበለት ብኸበሮ ጌራ ንእግዚኣብሔር ነመስግኖ እግዚኣብሔር ግብሪ ዝገበረልና እግዚኣብሔር ውዕለ ዝገበረልና ኢልና ዘመስገነትሉ ዕለት እዩ ማለት እዩ። ከምኡ ውን ዝዓበየ እስራኤላውያን ካብ ሓዘን ናብ ሓጎስ ዝተቀየረሎም ታሪኮም ዝተቀየረሎም ግዜ ምዃኑ ነዚ ቅድስቲ ቤተ ክርስትያንና ትምህረና ማለት እዩ። ንሕና ካብዚ ህወት እዚ እንታይ ኢና ንምሃር? እቲ ቀንዲ መልእኽቲ እግዚኣብሔር ብሊቀ ነቢያት ሙሴ ገይሩ ብቅዱስ ሚካኤል ገይሩ ንእስራኤላውያን ካብ ባርነት ከውፅኦም ከሎ ንሕና ግን ካብዚ እንታይ ኢና ንምሃር? ከም ታሪክ ክንሰምዖ ጥራይ ዘይኮና ከምቲ መዝሙር ዳዊት 34 ፍቕዲ 7 መልኣኽ እግዚኣብሔር ኣብ ዙርያቶም ዝፈርሕዎ ይሰፍር እሞ የናግፎም ካ ኢሉ እግዚኣብሔር ብሊቀ መላእክት ቅዱስ ሚካኤል ገይሩ ዓበይቲ ዝኾነ ተኣምራት ይገብረሎም ነይሩ ይመርሖም ነይሩ። መልኣኽ ምኽሪ ዝኾነ መልኣከ ምህረት ዝኾነ መልኣከ ሃይሉ ዝኾነ መጋቢ የብሉይ ዝኾነ ቅዱስ ሚካኤል ንእስራኤላውያን ዓብ ዘደንቕ ዝኾነ ተኣምራት ይገብረሎም ነይሩ እዩ። ስለዚ መላእኽ ቅዱሳን መላእኽቲ ንዓና ዝተፈጥሩ ንረድኤት ንምሕረት ንበረኸት እዮም። ምክንያቱ ካብ እግዚኣብሔር ኣምላኽና ፀሎትና ዘዕርጉ ንሶም ስለ ዝኾኑ ሎሚ ድማ ንሕና ብናይ ቅዱስ ሚካኤል ፀሎት ክንእመን ኣብ ቅዱስ ሚካኤል ክንምሕፀን ካብ ሽግርን መከራን ከምቲ ንእስራኤላውያን ናይ እግዚኣብሔር ፀጋን ሓይልን ተዋሂቦም ዘውፅኦም ንሕና ድማ ካብ ሽግርን መከራን ከውፃና ብቅዱሳን መላእኽቲ ኣመላድነትን ፀሎትን ክንኣምን ኣብኦም ክንዕቆብ ኣብ ትሕት ፀላሎም ክነፅልል ከም ዝግባኣና ማለት እዩ። ከምኡ ውን እስራኤላውያን ካብቲ ናይ ባርነት እስራኤላውያን ዘስጋ ተባሂሎም ተፀዊዖም ዘለዉ ካብ ባርነት ስጋ ፈርኦን ዝገዝኦም ዝነበረ ብስጋ ናፃ ዝወፅሉ እዮም ማለት እዩ። በዚ ምክንያት እዚ ድማ ናይ ናፅነት ካብ ባርነት ናብ ናፅነት ዝወፅሉ በዓል ገይሮም ማለት እዩ። ሎሚ ኣነ ንስኻትኩም ድማ ካብ ናይ ባርነት ናይ ዲያብሎስ ወፂና ናይ ናፅነት በዓል ከነብዕል እንተኮይና ብንስሓ ናብ እግዚኣብሔር ክንምለስ ይግባአና ማለት እዩ። እስራኤላውያን እግዚኣብሔር ብዝገበረሎም በዓል ከብዕሉ ተኣዚዞም ማለት እዩ። ሎሚ ኣነ ንስኻትኩም ድማ ካብቲ ናይ መቑሕ ናይ ሰይጣን ባርነት ወፂና ናይ ሓጎስ ናይ ደስታ ናይ ናፅነት በዓል ከነብዕል እንተኮይና ካብቲ ሒዝና ኣሲርና ዘለዎ ሓጢኣት ናፃ ምስ ንኸውን እዩ። ክርስቶስ ኣምላኽና ናፃ ውፅኢና እዩ ከምቲ ገላትያ ምዕራፍ 5 ፍቕዲ 1 ክገልፅ ንከሎ እንታይ ኢሉ ሓራም እንቲ ክንከውን ክርስቶስ ሓርነት ኣውፅኢና እዩ እሞ ስለዚ ፅንዑ ከም ብሓድሽ በርዑት ባርነት ኣይትቀረውን ኢሉ ማለት እዩ። እግዚኣብሔር ነቲ ዝነበረና ኣዳም ገብሩ ለዲያብሎስ ሔዋን ኣመቱ ለዲያብሎስ ዝምንዙ ሙሉኡ ናይ ጉዛኣት ናይ ፀልማት ዝነበረሉ ባርነት ሰይርዎ እዩ ናፅነት ሂብና እዩ። እንተኾነ ግና መሊስና ደጊምና ብሓጢኣት ምክንያት ናብ ባርነት ከይና ኣቱ ማለት እዩ። ናብ ባርነት ኣቲና ድማ ናይ ዲያብሎስ ጉዙእ ናይ ዲያብሎስ ጉዛኣትን ኣገልገልትን ከይንኸውን ናይ ዲያብሎስ ኣብዚ ምድሪ ኣገልጋል እንተኾንካ ፅባሕ ንጎ ናይ ዲያብሎስ ውርሻካ ተወርስ እግዚኣብሔር ካብ ከምኡ ይሰውረና። ንእግዚኣብሔር ብናፅነት ብንስሓ ብቅዱስ ቁርባን ናብ እግዚኣብሔር እንተተመሊስና ግና ወረስቲ መንግስተ ሰማያት ወረስቲ ብርሃን ወረስቲ ሓጎስ ወረስቲ ሰላም ከምቲ ብናፅነት ኮይኖም ንእግዚኣብሔር ዘመስገንዎ ከምኡ እነመስግነሉ እዩ። ሃርያ ቅዱስ ጴጥሮስ ኣብ ቀዳይ ጴጥሮስ ምዕራፍ 2 ፍቕዲ 16 እውን ከም ውፅኣት ሓራ ከመገልገልቲ ኣምላኽ እምበር ከምቶም ነቲ ሓርነት መገልቦ ብክፋእ ዝገብሮ ኣይትኹን ኢሉ እግዚኣብሔር ናፅነት ሂብና ኢልና ናብ ሓጢኣት ክንከይድ ኣይኮንናን ሓርነት ተዋሂብና ናፅነት ተዋሂብና ኣብ ምድሪ ከምቲ ሲራ ገሊፅዎ ዘሎ ኣብ ምድሪ ድላይ ካ ክትገብር ትኽእል ኢኻ ኢሉ ግና ኸ እቲ ኩሉ ነገር እትገብሮ ዋጋ ኸ ክፍለካ እዩ ማለት እዩ። ኣብ ፀልማት ትመላለስ እንተለኻ ብሓጢኣት ትመላለስ እንተለኻ እሞ ናብ እግዚኣብሔር ዘይትምለስ እንተኾንካ መወዳእተኻ እንታይ ይዕጨኻ? እግዚኣብሔር ሓርነት ሂብና ንኽፍኣት ክንጥቀመሉ ንፀልማት ክንጥቀመሉ ንሓጢኣት ክንጥቀመሉ ዘይኮንና እንታይ ዳ ደቂ ብርሃን ኮይና ደቂ መንግስቲ ኣምላክ ክንከውን መታኒ ኢና ሓርነትን ናፅነትን ተዋሂብና እሞ ነዚ ህይወት እዚ ክንመላለሰሉ ናይ እግዚኣብሔር ቅዱስ ፍቓድ ይኹነልና። ከምቲ ንእስራኤላውያን ካብቲ ዝነበርዎ ባርነት እግዚኣብሔር ናፃ ዘውፆም ንዓና ውን እግዚኣብሔር ብንስሓ ምክንያት ገይሩ ብቅዱስ ቁርባን ገይሩ ንዘለና ሓጢኣት ክድምስስ ናብ እግዚኣብሔር ክንምለስ ይግባአና ማለት እዩ። ስለዚ ወእግዚኣብሔር ይፀብእ ለኩም ወኣንቱ ምስኣርምሙ እግዚኣብሔር ክዋጋኣልኩም እዩ ንስኻትኩም ድማ ህድእ በሊሉ ሞ ልብና ክረግእ ልብና ክሃድእ ብመንገዲ እግዚኣብሔር ክንመላለስ ናይ እግዚኣብሔር ቅዱስ ፍቓድ ይኹነልና። በዓልና በዓል ሓጎስ በዓል ሰላም በዓል ቅሳነት ይግበረልና እግዚኣብሔር ኣምላኽና። በረኸትን ረድኤትን ናይ ሊቀ መላእክት ቅዱስ ሚካኤል ምስ ኩላትና ይኹን። መጋቢ ብሉይ ተባሂሉ ተፀዊዑ ዘሎ ሊቀ መላእክት ቅዱስ ሚካኤል ብፀሎቱን ብኣማላድነቱን ንሙሉእ ዓለም እግዚኣብሔር ኣምላኽና ረድኤቱ ብቅዱስ ሚካኤል ገይሩ ይለኣኸልና። ዝመሃረናን ዝማዕደናን እግዚኣብሔር ክብርን ምስጋና ንዕኹኖ። ወስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።